ሰላም ሰላም ክቡራት ኤርትራውያን ኣብደገን ኣብወፃእን ዘለኹም ሕጂ ኣፊት ካቴድራል ኣስመራ ኮይነ ሓፃር መልእኽቲ ከመሓላልፍ ደሊ ኣለኹ። ሎሚ ዲክታተር ኣልበሽር ካብ ስልጣኑ ብተቃውሞ ህዝቢ ከም ዝወረደ ተኸታተልኩም ትኾኑ። ንሕና ኣብ ኣስመራ ከረን ኣድቀይሕ ዘለና ንኣሽቱ ጉጅለታት ኤርትራውያን ድማ ኣብ ገዛ ገዛ ንኣሽቱ ናይ ተቃውሞ ምንቅስቃሳት ኣብ ቀረባ ጊዜ ክንጅምር ምዃንና እንዳሓፈርና ኣብ ደገን ኣብ ውሽጢን ዘለኹም ሓገዝኩም ኣይፈለየና። ኣጆኹም ኣጆና ውድቀት ንምልኪ ስያስ